ሃዋርያት ምዕራፍ 13። ባርናባስን ሳውልን ንኣገልግሎት ወንጌል ከም ዝተላእኹ። ቁጽሪ 1። ኣብታ ኣብ ኣንጾክያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስን ኒገር እተባህለ ስምዖን፣ ሉክዮስ በዓል ቀርኔን፣ እቲ ምስ ሄሮዶስ በዓል ረባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ፣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን ኣእዳዎም ከኣ ኣንበሩሎም እሞ ሰደድዎም። ባርናባስን ሳውልን ኣብ ቄጵሮስ። ቁጽሪ 4። ንሳቶም ከምዚ ኢሎም ብመንፈስ ቅዱስ ተላኢኾም ናብ ሰሌውቅያ ወረዱ። ካብኡ ኸኣ ብመርከብ ናብ ቄጵሮስ ከዱ። ኣብ ሲላሚስ ምስ በጽሑ ኸኣ ኣብ ኣባይቲ ጸሎት ኣይሁድ ቃል ኣምላኽ ነገሩ። ንዮሃንስ ከኣ ከገልግሎም ወሲዶምዎ ነበሩ። ነታ ደሴት ብዘላ ክሳዕ ጳፎስ ምስ ዘርዋ ኸኣ፣ ሓደ ጠንቋሊ ነቢይ ሓሶት ባርየሱስ ዝስሙ ኣይሁዳዊ ሰብኣይ ረኸቡ። ንሱ ምስቲ ምስለኔ ሰርግዮስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውልን ንባርናባስን ናብኡ ጸውዖም። ግናኸ ኤልማስ ጠንቋሊ ስሙ ከምኡ ይትርጎም እዩ እሞ፣ ነቲ ምስለኔ ካብ ምእማን ክመልሶ ደልዩ ተቓወሞም። እቲ ጳውሎስ ዝተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቅኑዕ መገዲ እግዚኣብሔር ካብ ምጥውዋይሲ ካንዶ ኣይትዓርፍን ኢኻ? ሕጂ ኸኣ እንሃ ኢድ ጐይታ ኣብ ልዕሌኻ እያ፣ ክትዓውር ክሳዕ ግዜኡ እውን ጸሓይ ኣይክትርእይን ኢኻ በሎ። ብኡ ብኡ ከኣ ጣቓን ጸልማትን ወደቖ። ኣብዝን ኣብትን እናተመላለሰ ኸኣ ብኢዱ ሒዙ ዝመርሖ ደለየ። ሽዑ እቲ ምስለኔ ነቲ ዝኾነ ርእዩ፣ ብምህሮ ጐይታ ተገሪሙ ኣመነ። ጳውሎስን ባርናባስን ናብ ኣንጾክያ ናይ ጴሲድያ መጹ። ቁጽሪ 13። ድሕሪዚ ጳውሎስን ብጾቱን ካብ ጳፎስ ብመርከብ ከዱ፣ ናብ ጴርጌ ናይ ጰምፊልያ ኸኣ መጹ። ዮሃንስ ከኣ ካባታቶም ተፈልዩ ናብ የሩሳሌም ተመልሰ። ንሳቶም ግና ካብ ጴርጌ ሓሊፎም ናብ ኣንጾክያ ናይ ጴሲድያ መጹ። ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ። ንሕግን ነቢያትን ምስ ኣንበቡ፣ እቶም መራሕቲ ቤት ጸሎት፣ ኣቱም ኣሕዋትና፣ ገለ ንህዝቢ ዝንገር ቃል ምዕዶ እንተለኩም ንገሩ ኢሎም ለኣኹሎም። ሽዑ ጳውሎስ ተንሲኡ ብኢዱ እናኣመልከተ በለ፣ ኣቱም ሰብ እስራኤልን ንኣምላኽ እትፈርሁን ስምዑ። ናይ እዚ ህዝቢ እስራኤል ኣምላኽ ነቦታትና ሓረዮም። ነዚ ህዝቢ እዚ ከኣ ኣብ ስደቱ ኣብ ምድሪ ግብጺ ልዕል ኣበሎ። በታ ልዕልቲ ኢዱ ድማ ካብኣ ኣውጽኦም። ኣስታት 40 ዓመት ኣቢሉ ከኣ ኣብ በረኻ ከም ኣቦ ኮይኑ ጸሮም። ሸውዓተ ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሮም ኣውረሶም። ድሕሪዚ ኸኣ ኣስታት 450 ዓመት ኣቢሉ ክሳዕ ነቢይ ሳሙኤል መሳፍንቲ ሃቦም። ድሕሪዚ ንጉስ ለመኑ፣ ኣምላኽ ከኣ ን40 ዓመት ሓደ ሰብኣይ ካብ ነገድ ቢንያም ሳውል ወዲ ቄስ ሃቦም። ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዘከም ልበይ ረኸብኩ ኢሉ ኸኣ መስከረሉ። ኣምላኽ ከም ተስፋኡ ካብ ዘርኡ ንእስራኤል መድሓኒ፣ ንሱ ኸኣ የሱስ፣ ኣተንስአ። ቅድሚ ምምጻኡ እውን ዮሃንስ ንኹሉ ህዝቢ እስራኤል ጥምቀት ንስሓ ሰበኸ። ዮሃንስ ከኣ ጉያኡ ክፍጽም ከሎ፣ ኣነ መን ምዃነይ ይመስለኩም ኣሎ? ኣነስ ንሱ ኣይኮንኩን። እንሆ ደኣ ኣነ ኣሳእኑ ካብ ኣእጋሩ ንምውጻእ ዘይበቅዕ ንሱ ብድሕረይ ይመጽእ ኣሎ በለ። ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእከልኩም ዘለዉ ንኣምላኽ ዝፈርሁን፣ እዚ ቃል ምድሓን እዚ ናባታትና እዩ እተላእኸ። እቶም ኣብ የሩሳሌም ዝነብሩ ምስ መኳንንቶም ንእኡ ስለ ዘይፈለጥዎ፣ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ። ንሞት እትኸውን ምኽንያት ሓንቲ እኳ ምስ ሰኣኑሉ፣ ክቐትልዎ ንጲላጦስ ለመንዎ። ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ካብ ዕንጨይቲ ኣውሪዶም ኣብ መቓብር ኣእተውዎ። ኣምላኽ ግና ካብ ምዉታት ኣተንስኦ። ነቶም ካብ ገሊላ ናብ የሩሳሌም ምስኡ ዝደየቡ፣ ሕጂ ኸኣ ኣብዚ ህዝቢ እዚ ምስክሩ ኮይኖም ዘለዉ ብዙሕ መዓልቲ ተራእዮም። ከምቲ ኣብ ካልኣይ መዝሙር ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ጽሑፍ ዘሎ፣ ኣምላኽ ንየሱስ ኣተንሲኡ፣ እቲ ነቦታትና እተዋህበ ተስፋ ንኣና ንደቆም ከም ዝፈጸሞ፣ ንሕና ድማ ነበስረኩም ኣለና። ከም ብሓድሽ ናብ ጥፍኣት ከይምለስ ከኣ ካብ ምዉታት ኣተንሲእዎ እዩ እሞ፣ እቲ ቅዱስን እሙንን በረኸት ዳዊት ክህበኩም እየ በለ። ምእንትዚ ኣብ ካልእ መዝሙር ከኣ ንቅዱስካ ጥፍኣት ክርኢ ኣይትህቦን ኢኻ ይብል እዩ። ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ፣ ናብ ኣቦታቱ እውን ተጸንበረ፣ ጥፍኣት ከኣ ረኣየ። እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን። እምበኣርሲ ኣቱም ኣሕዋትና፣ ብእኡ ሕድገት ሓጢኣት ይንገረልኩም ከም ዘሎ፣ ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር፣ ነፍሲ ወከፍ ኣማኒ ብእኡ ከም ዝጸድቕሲ ኣባኻትኩም ፍሉጥ ይኹን። ስለዚ እቲ ብነቢያት፣ ኣቱም ነዓቕቲ ረኣዩ፣ ሓደ እኳ እንተ ነገረኩም፣ ከቶ ዘይትኣምንዎ ግብሪ ብዘመንኩም ክገብር እየ እሞ፣ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ። ቁጽሪ 42። ንሳቶም ክወጹ ከለዉ ኸኣ፣ በታ እትመጽእ ሰንበት እውን እዚ ቃላትዚ ክነግርዎም ለመንዎም። እቲ ኣኼባ ምስ ተበተነ ኸኣ፣ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሴሊታትን ብዙሓት ንጳውሎስን ንባርናባስን ሰዓቡ። ንሳቶም ክነግርዎም ከለዉ ኸኣ፣ ብጸጋ ኣምላኽ ክጸንዑ መዓድዎም። ቁጽሪ 44። በታ እትስዕብ ሰንበት ከኣ ዳርጋ ኩላ እታ ከተማ ቃል ኣምላኽ ክትሰምዕ ተኣከበት። ኣይሁድ ነቲ እኩብ ሰብ ምስ ረኣዩ ቅንኣት መልኦም። እናተኸራኸሩን እናተጻረፉን ከኣ በቲ ጳውሎስ ዝበሎ ቃል ተኻትዑ። ጳውሎስን ባርናባስን ከኣ ተቢዖም ከምዚ በሉ፣ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ። ካብ ደፋእኹምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ካብ ፈረድኩምከ፣ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን፣ ነህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ እንሆ ገጽና ናብ ኣህዛብ ንመልስ ኣሎና። ኣህዛብ ከኣ እዚ ሰሚዖም ተሓጐሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለኣለም እተመደቡ ዘበሉ ኵላቶም እውን ኣመኑ። ቃል እግዚኣብሔር ናብ ኵላ እታ ሃገር በጽሐ። ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎ። ኣብ ጳውሎስን ኣብ ባርናባስን ድማ ስደት ኣለዓሉ፣ ካብ ወሰን ሃገሮም እውን ክሰጐጕዎም። ንሳቶም ከኣ ተጐጓ ኣእጋሮም ነገፉሎም እሞ ናብ ኢቆንዮን ከዱ። እቶም ደቂ መዛሙርቲ ድማ ሓጐስን መንፈስ ቅዱስን መልኡ።